ከመይ ኣለኹም? ድሕሪ ነዊሕ ግዜ ተመሊሰ ኣለኹ። ግን ከምቲ ናይ ቅድሚ ሕጂ ነዊሕ ቪድዮ ዘይኮነ፣ ሓፂር፣ ከምኡ እውን መልእኽቲ ዘለዎ እየ ክሕልፍ። ነቶም ጠፊእኺ ኢልኩም ዝሓተትኩምኒ፣ ከም ገለ ክብል ኣብ ሶሻል ሚድያ ኣብ ዝዘወረሉ ግዜ ኩሉ ሰብ ክዛረብ ስለ ዝርእዮስ መን ክሰምዓኒ እሞ ኢለ እየ ጠፊኤ። ኤኒወይስ፣ ብቁም ነገር ምስ ትምህርቲ፣ ስራሕ፣ ከምኡ ናብ ፕሪቫት መንገድታት ክጥዕመኒ ስለ ዘይከኣለ እዩ። ሓራይ እምበኣር ነታ ንሎማዓንቲ ተጠቕመኩም እያ ኢለ ሒዘ ኣቕሪበ ዘለኹ ቪድዮ ብሓንሳብ ክንሪኣ ኢና። ነቐፌታ ወይ ሓሳብ እንድሕር ኣለኩም ከዓ ኣብ ኮመንት ክትገድፉለይ ትኽእሉ ኢኹም። ነቐፌታ ካብዚ ንላዕሊ ሓሳብ ንኸምፅእ እዩ ዝድግፈኒ እምበር ከኳላልፈኒ ኣይክእልን እዩ፣ ኣብ ሓሳበይ ማለት እዩ። ኦኬ፣ እንታይ ክብለኩም ደልየ መሲልኩም? ኣብ ህይወት ድኻም ዘሎ እዩ። ከምቲ ንስኻ ወይ ንስኺ ትደኽሞ ኣነ እውን ይደክም እዩ። ኣብ ሶሻል ሚድያ መፂእ ሕጂ ዘይንሰይ ክመስል ኣይክእልን እዩ። ኩላህና ኢና ንደክም። ፍጡር ደበለ ይደክም እዩ። ግን ከዓ ሰብ ይደክም፣ በቲ ዝደኽሞ ከዓ ይብርትዕ። ወዲቕካ ወይ ደኺምካ ክትብርትዕ ዘይገበረካ ሓደ ምኽንያት ኣሎ። ንሱ ከዓ ድኽመትካ ንሰብ ምክፋል ወይ እውን ታሪኽካ፣ ህይወትካ ምስ ነብስኻ ክዕቀብ ዝግብኦ ምስጢር ንሰብ ምክፋል። ንሱ እዩ ካብቲ ዝወደቕካዮ ወይ እውን ካብቲ ዝደኸምካዮ ከበራብረካን ከተስአካን ዘይክእል ዘሎ። ገለገለ ሰባት እኮ ንስኻ ናትካ ነገር ብእምነት ኣሚንካ ምስ ነገርካዮም መዓስ ብኡ ገይሮም ከም ዝወግኡኻን መዓስ ብኡ ገይሮም ከም ዝፀርፉኻ ወይ እውን ከም ዘጥቅዑኻን እዮም ዝሓስቡ። ደኺምካ፣ ድኻምካ ምውዳእ ዝኣበየካ ሰብ እንተ ደኣ ኣለኻ ኾንካ፣ ድኽመትካ ንሰብ ስለ ተካፍል፣ ኣብቲ ንስኻ ዝበርታዕካሉ ግዜ ከዓ በቲ ዘማኸርካዮም ወይ በቲ ዝነገርካዮም ድኽመትካ ገይሮም ምስ ወግኡኻ፣ ድኽመትካ ዘኪርካ መሊስካ ኢኻ ድኻም ትውስኽ። ክትትስእ ወይ እውን ክትበራበር ኣይትኽእልን ኢኻ ሽዑ።